እቲ መቐፀልታ መገዋሕቲ መሓፍ ደገ ባሕሪ ዝመስል ትሕሶ ዘለዎ ጽሑፍ ኢትዮጵያ ንኣፍሉጥ ሃገርነት ኤርትራ ክሳብ ዝጽውዒዩ So what? ኢትዮጵያ ንኣፍሉጥ ሃገርነት ኤርትራ ክሳብ ዝጽውዒዩ So what? አብይ አህመድን እንስማ። የአብይ አህመድ ስለ ኤርትራ የተናገረው ንግግር አለ፣ እሱን እንስማ። ዘንድሮ ከኤርትራ ጋር ታርቀን ባይሆን ኖሮ ምን ሊፈጠር እንደሚችል መገመት ያስቸግራል። ይሄን እንድንክድ እንድንረሳ እንድንሳደብ የሚፈልጉ ኃይሎች ሞኞች ናቸው። አናደርግም። በጣም ነው የምናመሰግነው የኤርትራ ሕዝብና መንግስት ስላደረገው ነገር። የኤርትራ መንግስት የኔ ድንበር፣ የኔ መሬት፣ የኔ ዜጋ፣ የኔ ሀገር ኢትዮጵያን ለማጥፋት ጥቅም ላይ አይውልም የሚል ጽኑ አቋም ይዟል። ከትርፍ በላይ ትርፍ ነው። ከግበሩ ጽንሑ ተግባራት ብልክዕ እንታዮም ወይ እንታዮም ነይሮም እንታይ ይኽዕላሙ ኤርትራ ሒዛቶምን ማለት ኤርትራ ሒዛቶም ዝበሃሉ እንግሊዛውያን ውን ተኣሳሲሩ ናብ ዝተፈላለየ ዓንኬላት ናይታ ሃገር ድምፅታት ናይ ዓውታ ክውሰኽ ይረአ ኣሎ። ብድሕሪ እዚ ኩሉ ምንቅስቃሳት ዘሎ ሓቂ እንታይ እዩ? ንምምካቱ ኸ እንታይ ክግበር ኣለዎ? እንግሊዛውያን ሕጂ መምኽኔታ እዩ ኖኖ ኣብዚ ዘለዉ ኤምባሲታት ምንቅስቃስ ከሊእኩሞ ገዛይ ከተፍርሰለይና መፅኻስ ኣነ ምድላይካ ክትንቀሳቀስ ከፍቅደልካ ይኽእልን ዓቕሙ የብለይን ናይቶም ኤንጀር ፀወታ ክንፃወት ኣይንደሊና በዚ ኸይድካ ትዘርግ በዚ ኸይድካ ትዘርግ ኣይከውን እንግሊዛውያን መፅኦም እዚኦም እንግሊዛውያን ዝብልዎ ዘለዉ ሒዞሞ ዝፀንሑ ኣፅዋርን ወተሃደራዊ መሳርሒታትን እዚ ኢልካ ክዛረበሉ እንድከኣል ኣይኮነ ኣይንዛረብን ንሕና ከምዝን ኩሉ ዝርዝራት ኣብ ኢድና ኣለና እንታይ ክገብሩ መሬትና መፅዞም ሰባት እዚኣቶም ጠባናይኦም መነፀሪኦም ስናይፐራቶም ካልእ ተፈላለየ መሳርሒታቶም ሒዞም ኣብ መሬትና ከመይ ይመፁ ስለዘይ ተዛረብና ብሰልበጣ ኣሲሮሞም ከምዚ ፈጢሮም ከምዚ መሰሎም ከሊኦሞም ከይዛረቦም እንቲ ናይ ጀኔቫ ኮንቬንሽን ከምዚ ይድብ ማስከ ሴርካ ማዕፆብ ገዛይ እንድሕር ኣቲኻ ዚ ዓገብ ክብለካ ኣይኽእልን እጅቲ ዘመተ ኣነ ብቐንጡ ኣብቲ ጉዳይ ክኣቱ ይደልኒ ኣነ ዝርዝራቱ ኣሎ ንሕና ካብ ሕጊ ወፃኢ ካብ መስመርና ወፂና ዘየድሊ ስጉምታት ኣይንወስድን ግን ከዓ ክንጥቀመሉ እውን ኣይንደልን ኣብዚ ዓዲ ዘይተሰርሐ ነገር ኣሎ ክበሃል ኣይከኣል ንቅድሚ እውን ጠቕሶ ነር ካብቲ ንዛረበሉ ናይ ቢሻ ወርቂ ክወፅእ ተባሂሉ ንናይ ቢሻ ናይ ምዕዳን ንጥፈታት ንምዕጋድ ዝተካየዱ ወተሃደራዊ ሸርሒታት ሓንቲ መዓልቲ ኣብ ዜና እውን ኣይተዛረብናሎምን ኣይንዛረበሎም ኢና ከዓ ዝርዝራቶም ኣለና ሳኤል ኣለና ሰነዳት ኣለና ኩሉ ወረቓቕቲ ብኢድና ኣሎ ሰብ ዘይተዛረብሉ ስለዘይተዛረብሉ ይኹን ከምዚ ተዛሪበ ኣነ ኣብ ዘድልየኒ እዋን ክዛረበሉ ክኢለ እዚ ሸርሒታት እዚ ግን ኣይዛረበሉን እየ ንዘለኣለም ተዓቢጡ ክተርፍ ማለት ኣይኮነ ኣብዚ ሕጂ ዘሎ ኩነታት ግን ኣነ ኣብ ክንዲ ኣብ ጉዳይ ድማጎት ኣብቲ ዝኸዶ ዘለኹ መኣዝን ክንዲ ዝኸይድ ካብኡ ንምእላየይ ምእንቲ ካልኦት ናይ ጎኒ ኣርእስታት እናልዓልካ ዝረብ ዘረባታት ኣይኣቱን እየ ኣብቲ መፃወድያ ዘዋደድኩምልና ሳይንኣቱን ኢና እምበር ኣብ ኢድና ዘሎ ብኢድና ኣሎ ሕጂ ሸጠፍ ናይ ጀኔቫ ኮንቬንሽን ከምዚ ይድብል እዞም ሒዝኩሞም ዘለኹም ሰባት ኣባላት ናይ ኤምባሲ ክረኽብዎም ክኽእሉ ኣለዎም ከዛርብዎም ክኽእሉ ኣለዎም ምስ ስድራ ቤቶም ክራኸቡ ክኽእሉ ኣለዎም ኣበየናይ ዓለም ይኸምኡ ዝግበር ጀኔቫ ኮንቬንሽን በእጋርካ ረጊፅካ ሓማሚስካ ኣብ ጓሓፍ ደርቢኻያ ተመሊስካ ጀኔቫ ኮንቬንሽን ከምዚ ይድብል ከምዚ ትገብር ኢልካ ክትማጎቱን ኣይትኽእልን ኣብ ዝኾነ እዚ ዝርዝራቱ ንግዚኡ ክግደፍ ይከኣል እዩ ብኣጠቓላሊ ግን ኣብ ጉዕዞ እንድሕር ኣለኻ ኮይንካ እቲ ንመገዲ ክኣልየካ ዝግበር ፈተነታት ክትጎርሓሉ ወይ ክትጥንቀቐሉ ስለ ዘለካ ንሕና ካብ መንገድና ዝኣልየና ንኸይድና መጀመርያ ንዛረበሉ ጉዳይ እንድሕር ኣሎ ልኡላውነትና ተወሪሩ ዘሎ መሬትና ተረጊፁ ዘሎ ሕጊ ብዛዕባኡ ኢና ንዛረብ ብዛዕባ ካልኦት ናይ ዞባ ጉዳያት ዝበሃሉ እንድሕር ኣለዮም እውን ጉዳይ ብጉዳይ ክንምጉተሎም ንኽእል ኢና ካብኡ ወፃኢ ኣብ ዘይንደልዮ መኣዝን እቲኻ ነቲ ቀንዲ ጉዳይ ከም ንርስዖ ዝግበር ቅናታት ግን ከዳህለና ኣይኽእልን እዩ ያዳ ሰብ በላሕቲ ኮይና ደይኮነስ ብዙሕ ተማሂርና ስለ ዝኾና ኣብ ከምዚኦም ጉዳያት ናይ እንግሊዛውያን ኣብ ወፃኢ ናይ ኤርትራውያን ሓራስ ንምግባር ዝካየዱ ንጥፈታት እንታይ እዩ ዕላምኦም ኢልና ክንሓትት ክንክእል ኣለና ኩሉ ግዜ ስለምንታይ መወዳእታ ዘይብሉ ስለምንታይ ነብል ሞ ዘህሪኡ ኣብ ቁኑዕ መረዳእታ ንበፅሕ ሞ ዝብሎ ዘለኹ ኣነ
እገዳ ስለምንታይ መጽዩ ድሕሪኡ ስለምንታይ ከም ዝኣመሰለ ጉዳያት ለዓለለን ድሕሪልና ታናቶም አጀንዳ እናታቶም ሸረኽን ፍልጥ ኣብኣኻ ንሕና ይንኣቱን A West Australian man has been released from Eritrea after being detained in the African country for 6 months. Adrian ከገሌን ዓድታት ኣለውን ዝበሃል ፖፑሌሽን ይብልን 4 ሚሊዮን ኣለዋት በሃል ኤርትራ 4 ሚሊዮን ከም ዘይብላ ብጣዕሚ ርግፀኛ عرب تايبلو وصل كذاب عند الباب نحساوي كساب باب أسنيو 4 ሚሊዮን ኣለዋት በሃል ኤርትራ 4 ሚሊዮን ከም ዘይብላ ብጣዕሚ ርግፀኛ هذا حدا وان كما ينشتو حزبي 3 مليون 4 مليون من البات قونا بزناي حبرات هاجراتنا حزبي فقد اللهم ورقه صحف وري امه 4.5 ايو 3.5 ايو 4 ايو يبلو مو ممصا بين بحنقولي مغنياتوس نحدا ب3 كاي يكون داي مخونه نحدا ب10 كاي يكون داي مخونه الى حسمو فقدي ترى يكون فقدي كل سب حد سبي خلت عيني قلت اذني قلت اداو قلت اغار دلو يجن عينتنا يسب فلاله سلازو غنه 3 مليون ترى يكون 4 مليون ترى يكون 5 مليون ترى يكون አብይ አህመድን እንስማ የአብይ አህመድ ስለ ኤርትራ የተናገረው ንግግር አለ እሱን እንስማ ዘንድሮ ከኤርትራ ጋር ታርቀን ባይሆን ኖሮ ምን ሊፈጠር እንደሚችል መገመት ያስቸግራል ይሄን እንድንክድ እንድንረሳ እንድንሳደብ ይፈልጉ ኃይሎች ሞኞች ናቸው አናደርግም በጣም ነው የምናመሰግነው የኤርትራ ህዝብና መንግስት ስላደረገው ነገር የኤርትራ መንግስት የኔ ድንበር የኔ መሬት የኔ ዜጋ የኔ ሀገር ኢትዮጵያን ለማጥፋት ጥቅም ላይ አይውልም የሚል ጽኑ አቋም ይዟል ከትርፍ በላይ ትርፍ ነው ይሄ 20 ዓመት ሙሉ እዚህ ተደፍተን ደሞዝህን አዋጣ ያለ ትምህርት ቤት ሰርተን ከሰራዊቱ ውሃና ምግብ እየቀማን ክሊኒክ ሰርተን ጀርባችን ሲመቱን ቀበለን የኤርትራ ሰራዊት መጠለያ የሰጠን እሱ መጠለያ ብቻ ለሚሰጥ አብሮ ነው የዘመተው አብረን ነው የተዋጋ ነው አንድ ጉድጓድ ነው የተቀበርነው ይሄንን ባጥንት በደም የተገነባ እንደማያዋጣቸው ስለማያውቁ ነው ይሄንን ለመነጠል የሚፈልጉት ውድ ዋጋ ከፍለናል ወንድሞቻችን አጥተናል ህይወት ገብረናል ደም ከፍለን ያመጣነው ሰላም ደም ከፍላችሁ ተጨንቃችሁ ያመጣችሁት ሰላም እንደ ኢትዮጵያ ሰራዊት ሺ ከፍለናል እንደ ኤርትራ ሰራዊት ሺ ከፍለናል ሆም ብለው ነው የሚያደርጉት እኛን ለመነጠል ከዚህ በኋላ የኤርትራ ችግር የኛ ችግር ነው በህይወት ያለን ሰዎች ነን መመስከር የምንችለው